ፀጉርኽን እናረገፈ ካብ ስሩ እናተነቃቀለ ወይ ከዓ ቁመቱ ምን ዋሕደው ለበለ እዚ ስፕሬይ እዚ ሞክሮ ብጣዕሚ ቆንጆ ስፕሬይ እዩ ኣብ ሓፂር ግዜ ለውጢ ከርእየና ዝኽእል እዩ እናለለ ብጣዕሚ ፀጉሪ ለብዝሕ ቁመት ለሃሞ ማለት እዩ ከም ዝረኣኽን ኣብ ዝፎቶ ፀጉረይ ሓፂር እዩ ነይሩ ከለር ንባዕሉ ደስ ኣይብል ነይሩ ሰላምታ የረሳዕኹ ኣሕዋተይ ሰላም እንኳዕ ደሕና መጻእኽና ኣብዚ ቻናል ብዘጋጣሚ እዚ ሓዱሽ ኣካውንት እዩ ብዛዕባና ፀጉሪ ትሪትመንት ኣብ ገዛና ብቐሊሉ ከመይ ፀጉርና ክነንውሖም ንኽእል ቪድዮታት ክሰርሕ ኣስበኒ ይኹና ኣሃም ዓይነት ቶፒክ ኢንተረስትድ ትኾንክን ሰብስክራይብ ብምግባር ቤተሰብ ይኹና እና ንማዓንቲ ንሰርሖ ማይ ና ሮዝመሪ ና ጥብሲ ቅጠል ማለት እዩ እና ክሎቭ ቅርንፉድ ንብሎ እና ዝንጅብል A clinical study showed that rosemary extract can be as equally effective as minoxidil in promoting hair growth. So why aren't you seeing results? Consistency. You really need to be consistent with using the product, and with that consistency, you can. እና هم ሰማዕክኖ እዩ መዓልቲ መዓልቲ ተጠቂምናዮ ዝና ሮዝመሪ ማይ ማለት እዩ همز ሚኖክሲድል ዝበሃል ዙ ብወርሒ ምናምን ለውቅለሎ ማነ ብዙሕ ተጠቂመ ይፈልጢሱ هموس هم ዓይነት ማዓረ እንትኒዎ ማለት ጥቅም እኒዎ ኢፌክቲቭ ይሆሞ ማለት እዩ የላትናና ግን እዚ እንጥቀሞ ተለና ሓደ ካብ ኬሚካል ነፃ እዩ ምንም ጉዳት የብሉ ካልእ ነገር ለለ ከዓ ብቀሊሉ ክንረክቦ ንኽእል ኣብ ገዛና ስለዝኾነ ዘብዝኒኦም ጥቃሚ ይሕሽ ማለት እዩ ና ኣብ ገዛና ንረክቦ ምንም ኬሚካል የብሉ እና ብጣዕሚ ፕሩፍ እውነት ናይ ፀጉሪ እዩ ብጣዕሚ ኣነ እንደም ብተኸታታይ ጥቆሞ ይኹልሻ ግን ብተኸታታሊ ተጠቂምናዮ ምስ ቅብኣት ጌርና ብጣዕሚ ቆንጆ ሪዛልት ነርኢ ንኽእልና ማለት እዩ ኣብ ሓፂር ግዜ ኣነ ንማዓንቲ ዝጥቀሞ ደረቅ ሮዝመሪ ግን ንስኹም ርሑስ ተሃልዩለ ችግር የብሉ ሓደ እዩ ጥቕሙ እና ቅርንፉድ እና ጅንጅብል ዝወስድ ከለኹ ከዓ ሕዚ ጅንጅብል ፎሮፎር ለቸግረክ እንተኾይኑ በቃ ና ቆዳ ችግር ብጣዕሚ እዩ ዝቐርፍና ንኡን ንክጠቕመኒ ኢለ ቅርንፉድ ለሃሞ ማለት እዩ ና ቆዳ ፎሮፎር ምናምን ለቸግረክ እንተኾይኑ እና ፀጉርና ለከለሩ ብጣዕሚ ቆንጆ ዝገብሮ ከምዚ ሻይኒ ዝኾነ ወዝ ለለዎ እዩ ዝገብረና ንኡ እየ ክልቲኡ ለኣድ ገይረዮ ማለት እዩ ሶ ሰለስቲኡ ባሕሪ ጥቀማ ትኽእላ ኢኸን እንድሕር ለየብልኸን ሮዝመሪ ጥራሕ ጥቀማ ትኽእላ ኢኸን ክሎቭ ጥራሕ ቅርንፉድ ጥራሕ ጥቀማ ትኽእላ ኢኸን ብለለና ማለት እዩ ብገዛና ብለለና ክንጥቀም ንኽእል ኢና ካብኡ ኣነሱ ኢለ ስለልነበረ ንኩልሻዕ ካብ ገዛይ ስለለይፈል ንእሽተይ ሰሪሕና ማዓንቲ ግን ንስኽን ኣብዚሕኽን ለክ ትሰርሓ ትኽእላ ንእሽተይ ኢለ ችግር የብሉ ኣብ ፍሪጅ ምንም ኣይበላሸይ ላይክ እስካዕ ዳርጋ 2 ሰሙን ምናምን ኣነ የፅንሖ እየ ግን ንመጀመርያ ትኾይኑ ንእሽተይ ኢለ ትሰርሓ ትኽእላ ኢኸን ማለት እዩ ካብኡ ለለ ግን ዛዋና ነገር ብደንቢ ከይተፍልሖ ክትፍልሖ ተለኽን ዝማይ ብጣዕሚ ነፍልሖ ተለና ነጥ ነገሩ ስለልውዳእ ምንም ጥቕሚ የብሉ ሶ ተፍልሖ ተለኽን ንእሽተይ በቃ ናብ ምፍላሕ ገፅ ምስ በለ ይኣኽሎ እዩ ካብኡ ኣውሪድኽን ሃሙ ኢሉ ይሓድር ከምዚ ዝረኣኹን ሃማ ገይረ ይሕድራ እሞ ካብኡ ንጎ ተፅልለዎ ማለት እዩ ካብኡ ድሕሪኡ ከም ዝለበልኩኽን እዩ ተወሰነ ኣብ ፍሪጅ ክፀንሕ ስለዝኽእል ኖርማል ካብ ፍሪጅ ናውፅእኽን ትጥቀምዎ ማለት እዩ ካብኡ ግን ሓደራ ክብለግል ደሊ ነገር ለለ እዚ ገይርኽን ፀጥ ከይትብላ ቅብኣት ገራሉ ፀጉርኽን ቅብኣት ብጣዕሚ ንድሊ ብጣዕሚ ስለለደረቕ ማይ ስለዝኾነ ቅብኣት ምግባር ከይትርስዓ ምክንያቱ ከድርቆ ስለዝኽእል ፀጉርኽን ማለት እዩ ብዘጋጣሚ ቅብኣት ለኣነ ግዜ እየ ዝሰርሕና እንደውም ቪድዮ ክሰርሕ እየ እንድሕር ደልያ ኮንኩን ማለት እዩ ቅብኣት ኣብ ገዛ ስለዝሰርሕ እሱም ሼር ገበረልኽን እየ እና ብቐሊል መንገዲ ኣብ ገዛና ክነንውሖ ንኽእልና ፀጉርና ጀስት ኣብ ገዛና ዘለዉ ነገራት ማለት እዩ ምንም ክባር ነገር ምግዛእ የድልየናይ ክባር ቅብኣት ምግዛእ የድልየናይ ምንም ነገር ኣይድልየናይ ንክትሪኦ ኢለ ዝተወሰነ እትልኽን ልሽወጥ ማለት እዩ በቃ ልዕሊ 10 ምናምን ዶላር ምናምን ልሽወጥ ንዛ ንእሽተይ ጎማ ማለት እዩ ብዓብዪ ለስ ልሽወጥ እውን ነይሩ ፎቶ እትልኽን ነይረና እስካዕ ሕንዶ እዩ ንፀጉርና ብጣዕሚ ለንውሕ ብሕክምና ዝተመስከረሉ እዩ ብጣዕሚ ለብዝሕና ብልተኻለክን መጠን እዚ መዓልቲ መዓልቲ ትጥቀማ ልተወሰነ ኣዋርሕ ምናምን ቻሌንጅ ገይርክን ንባዕልኽን ትጥቀማ
ቅብኣትና ገበርክ ምናምን ፅቡቅ ለውጢ ትረያኽን ማለት እዩ ያን ያህል ጨና የብሉ ሕማቅ ጨና የብሉ ተለኾነለ ኖርማል ቅብኣት ትገብራ ማለት እዩ ግን ንኸፍእ ጨና የብሉ ሶ ከም ጌርክን ፀጉርክን ተንከባኸባ ገዛ ማለት እዩ ንፀጉርክን ስፕሬይ ትገብራሉ ተለኽን ውሽጣ ውሽጡ ቆዳ ቆዳኽን ግበራሉ ማለት እዩ ካልኣይ ከዓ ነገር ሓንቲ ቲፕ ክክን ኩሉ ሻዕ ቅድሚ ቅብኣት ምግባርክን ዘብዝንዮ ማይት ትገብራሉ ሓሪፍ እዩ ምክንያቱ ኣብ ደረቅ ቆዳ ቅብኣት ኣይግበሪ እንድሕር ቅብኣት ምንም ኣይሰምዒ ማለት እዩ እንድሕር ኣብ ደረቅ ቆዳ ቅብኣት ትገብራ ኣለኽን ሶ ቅድሚ ቅብኣት ምግባርክን ትገብሮ ትኽእላ ምስ ተሓፀብክን ኤኒ ታይም ማለት እዩ ትጥቀሞ ትኽእላኽን ማለት እዩ ድሕሪ እዚ ከዓ ቅብኣት ኣብ ገዛ ቅብኣት ከመይ ጌርካ ከም ትሰርሓ ቆንጆ ቅብኣት ንሰርሕ ናብ ሓደ ወይ ማስክ ከዓ ሰሙን ሰሙን ማስክ ናገበርኩ ኢለ ሕፀብ ፀጉረይና እሱ ብዙሕ ነገር ንሰርሕና ብሓደ ፀጉርና ክነንውሕ ኢና ማለት እዩ ሶ እስካዕ ሕዚ ዝነበረና ፃንሒት ብጣዕሚ የመስግን ኔክስት ቪድዮ እስካዕ ንጋነ ባይ